ኤልሳ ጭሮም፣ ዶክተር መን እያ ትበሃል ኣላ፣ ሓንቲ ቀሺ ሙሴ ከሲሶምኒ ኢላ ሰብ ራህሪሂላ፣ ደጋፍን ተቃዋምን ከዓ ክንሕግዘኪ ኢሎማ። ዩቱባ የዕቢና ኣላ፣ ቲክቶካ የዕቢና ኣላ። ዩቱባ ሲ ኣውፅያቶስ በቃ ገዛ ገዛ እንዳኸድና ዕብዩ ኢላ ካብኡ ትኸፍሉ ኢሎም በዓል ኣረጋይ ሓጎስ ከይተረፉ ከዓ ገንዘብ ኣዋፂኦም ክሕግዝዋ ደልዮም ማለት እዩ። ሕጂ እዚኣ ብሰብ ጌራ እያ ከዓ ትወቅዕ። ሰብ ጌራ ገለ ጌራ ትወቅዕ። ብኣካል ተረኸብካያ ከዓ ብኽያት እያ ትበኪ፣ ሴሲና እንዳበለት እያ ትበኪ። ሕጂ ክትጥንቀቕላ ዘለኪ፣ ኣነ ክብለኪ፣ በቃ እቲ ትገብሮ ተግባራት ኩሉ ክትረትዕዮ ትኽእል ትዛረብሉ ማለት ሲ ኣብቲ ውልቀ ሰባት ትገብሮ ማለት እዩ። ውልቀ ሰባት ንዕቀት፣ ድኻ ክንሳስ ድኻታት ትንዕቕ ገርመኪ። ኣዝያ ትጽልእ። ድኻ እኮ ሰብ እዩ። ኣብ ርእሲ መሬት ክመውት እኳ ፍቓድ ከማኻ ገይሩ ከማን ዝጎስጎሰላ ሰብ የለን። ከማኻ ገይሩ ከማን እንዳተጫረቕካ እንዳበልካ ኣብዚ ህዝቢ ዘምጻእካያ ከማን ንስኻ ኢኻ። ያ፣ በቃ ቲክቶክ ሲ መጀመርታ ግዜ እንተኣትያ ኣነ ኣትየ ፈሎ በልዋ፣ ገለ በልዋ እንዳበልኩ፣ ያረት ከምዚ ክትከውን ኣይመሰለናን። በቃ ሞረ እንዳበልና ገለ እንዳበልና ሲ ኣቢልና ኣብ መወዳእቱ ንዓይ ዘይስመይን ዘይተግባረይን ሂባትኒ። ኖርማል ዘይኮነ ሲ በቃ ብጣዕሚ ነውራም። መጸለሚት እንድያ፣ ከምኡ እዩ ስርሓ። እወ፣ ነውራም ስራሕ ማለት እዩ። ኣነ ሲ ጉዕ በሊዐ ዝዛወር ምንም ድኻ ኢለ ከዓ ርእሰይ ኣድኒነ ኣይፈልጥን። ድኻ ከዓ ጥዑም እዩ፣ ጥዕና ኣለዎ፣ ኣይሓምምን፣ ሕክምና ኣይከይድን። እዚ ሃብቲ ከም ዘለዎ ከዓ ክትፈልጥዎ ኣለኩም እቶም ሰባት። ምናልባሽ ገንዘብ ዘለኩም ገለ ዘለኩም ሰባት ኣይትንዓቑ። ሰለስተ ሃብቲ ኣለዋ። ሰለስተ ሃብቲ ከዓ ሓንቲ ጥዕና እያ፣ ሓንቲ ገንዘብ እያ፣ ሓደ ውላድ እዩ። እዝግሄር ዝሃቦ ንሰለስቲአን የማልእን። እዝግሄር ዝሃቦ ክልተ የማልእን። እዝግሄር ዝሃቦ እውን ሓንቲ የማልእን። ሰለስቲአን ዝስእን ከኣ ኣሎ። ተረዲእኩም? ጥዕና ሂብካ ገንዘብ ዘይብልካ ጸጋታት ቀዳመይቲ ሃብቲ እዚኣ እያ። ውላድ ሂብካ እንጀራ እንተዘይሃበካ እውን ጸገም እያ። እዛ ሰብ እዚኣ ግን ናይ ብልቢ ገዛኣ ካብዚኣቶ ኣነ ካብዚ የብሎስ ብሓቂ ዝኸሓድክዋ። ኣብ ኣስመራ ኮይና ተዋሒሹ ዘውፅኣ ሰብ ተኣሲሩ ከይሓተትሉ ሱቕ ምስ በለት ገሪምኒ። ብጣዕሚ ኣፀያፊ ነገር እዚ ኢኻ። ንዝገበረልካ ሰብ ወይ ከተመስግኖ ኢኻ ወይ ድማኒ ናይ ብልቢ ንዕቀት ናይዚኣ ክትርእዩ ኢኹም። ንዕቀት ናይ ደቂ ሰባት ግን ዓዲ ጓለይ ያረድ ኔበልዮ እቲ ንሳ ዘይትገብሮ ኔበልዮ። ማለትሲ ኣብ ኣዲኣ ኣብ ገለ ኣሕዋታ ውላዳ ኔበልዮ። እዚኣ ከምኡ እያ ትደሊ። ከምዚ ኢሎምኒ ጓሰ ስዋ ኢሎምኒ ከምዚ ኢሎምኒ በደይ ከምዚ ገለመለ ስራሕ እዩ ስዋ ምፅማቕ። ኣዲኣ ክብርቲ ሰብ እየ። እዛ በዓለገ እዚኣ ግን እዛ በዓለገ እዚኣ ወርሒ ሓደ ክትርእይዋ ኢኹም። ወይ ክሽነግ እያ ወይ ከዓ መይ ከተብል እያ። ሓሓሊፋ እንድያ ንድኻታት ከምኡ ትገብር። ንድኻ ድኻ ኣይትፈትውን እያ። ባይዘወይ ክትፈልጥዋ ዘለኩም እዛ ሰብ እዚኣ ድኻ ኣይትፈትውን እያ። ድኻ ጠቕላላ ኣይትፈትውን እያ። ክግርመኩም ከመይ ብዕልግና ዘለዋ እዛ ሰብ እዚኣ ከመይ በዓለገ ከም ዘለዋ ኣነ ይገርመንን እዩ። ሕጂ ኣይዘወይ እቲ ትኸዶ ዘላ ኣብ ገለ ውልቀ ሰባት ትገብሮ ኣብ ርእሳ ክድፋ እዩ። ወርሒ ሓደ ክትክሰስ እያ። ክሲ ኣለዋ፣ ሽዑ ከዓ ክትበኪ እያ። ብተግባር ዝገበረቶ ሕማቕ ተግባራት ኣሎ። ከምኡ ዝበልክዮ እዚኣ ኣብ ውልቀ ሰባት እምበር ኣብ ሓደ ፕሮሰስ ሓሳባት እውን የብላ። በቃ ከመይ ጌርካ ውልቀ ሰብ ዝፀርፍ ሰብ ሕማቕ እዩ። ህዝቢ ዝፀርፍ፣ ህዝቢ ዘዋርድ፣ ህዝቢ ዘብል ካበይ ህዝቢ ሕማቕ ኣለኻ ካባኻ ተፈጢረሲ ከም ዝኾንካኒ እዩ ዝብሎ ካልእ ኣይኮነን። ነብሮ ዘለና መናባብሮ እዩ። ሕጂ ባይዘወይ ቁሩብ ኣብቲ ነብሳን ኣብቲ ኣካላታን ትገብሮ ክፍኣተ ግብሪ ተንኮል ደኣ ኣበልብልዮ እምበረይ ኣብ ቁሩብ ኣብቲ ናይቲ ስድራ ቤታ ወይ ገለመለ ገለመለ ኣብ ጓላ እኒኦ በልዎ። ምክንያቱ ኣነ ብዛዕባ ጓላ ዝፈልጦ ጉዳይ የብለይን ኣፈወርቂ። እሳ ግን ብዛዕባ ደቀይ ትዛረቦ፣ ኣነ እንታይ ኢላትኒ መሲልካ? እዋ ሕስርቲ ስለ ዝኾነት እያ። 4 ዓመት እንድያ ብዛዕባይ ንዓይ ፀሪፋ እንድያ ነቲ ናተይ ቦታ ክትሕዝ ዝከኣላ ገይራ። ግን እንታይ ኢላ ኣብቲ መወዳእታ ግን ኣነ ዝደልያ ዘለኹ፣ ሕጂ ብዙሕ እያ ተዛሪባ ብዛዕባይ፣ ብዙሕ ብዙሕ ብዙሕ፣ መእከብን መእሰርን የብሉን። እሳ ግን እንታይ ኢላ? ኣነ ኣዱ ብሊና ሓሽሽ ከም ዝስሕብን ብምኽንያት ሓሽሽ ከዓ ደቀይ ንዘለኣለም ወላ ንኸይሪኦም ቤት ፍርዲ ናይ ሽወደን ፈሪሙ ወረቐተይ ከም ዝሃበኒ፣ ንሳ ሰለላን ኮለላን ገይራ ካብ ስቶክሆልም ቤት ፍርዲ ወረቐት ኣምፂኤ ኣለኹ፣ ኣብ ኢደይ ኣትዩ ኣሎ ኢላ ዝተዛረበትሉ ቪድዮ ኣብ ዩቲዩብ ኣሎ። ተምፅኣለይ ነታ ወረቐት። ኣበየናይ ቤት ፍርዲ እየ ተፈሪደ ከምኡ? ኣየናይ ቤት ፍርዲ ፈሪድኒ? ኣየናይ ሓኪም እዩ ንዓይ ሓሽሽ ከም ዝስሕብ መርሚርኒ? ተምፅኣዮ። ካልኣይ ነገር ከዓ ኣቦ ደቃ ሓወዩ ዘመደዩ ንራኸብ ኢና፣ ቀለብ ቆልዓ ቀጥ ኢሉ ዝኸፍል፣ ሓሳዊት እያ ዝበለታ ከዓ ነቲ ኣቦ ደቀይ ትብሎ ደላ መን እዩ? ኣየናይ ሓዋ እዩ? ኣነ ይፈልጥኒ። ኣምፅያ ኣብዚኣ ኢንተርቪው ትግበረለይ። እዚኣ ብላ ኣለኹ ኣነ። እንተ ሓደ ኣሎ ቤተሰብ ኣብ እስራኤል ዘሎ እውን ብውሽጢ ሃይበልኒ ንሱ ዝገበሮ እውን ኣሎ። ማለት ሕጊ ሓደ ሰብ ውልቀ ሰብ ብነብሱ ክትጎድኦ ጌጋ እዩ። ሕጂ ቤተሰብ ኣብ እስራኤል ኣሎ፣ ሓደ ኣስናኑ ዘርገፍዎ በርጌድ ንሓመዱ ዋና ነውራም ቀንቀኛ ክፉእ ግብሪ። ሕጂ እዚ ማለት ብሮ ፅቡቅ ኣለኺ፣ እታ ውላዳ ናብታ ኣዲያ ናብቲ ሕብረተሰብ ኣንያው ኣቢልኪ እቲ ጉዳእ ግን ትፈለጥ። ባዕላ ነዲ ኣዋሪዳታ። ኣፌ ሓወይ ክነግረካ እንዶ፣ ኣዲኣ ትንከፍ፣ ኣነ ስድራ ምትንካፍ ኣይፈቱን እየ። ኣፌ ትፈልጠኒ ኢኻ። ኣነ ነቲ ሰብ ታርጌት ዝገበርኮ እየ ድዕንጭቆ እምበር ንሰብ ፋሚሊ ገለ ኣይፈቱን እየ። ንሳ እኮ ንዓይ ወዲ ጋሽ ዝበሃል ቆልዓ ኣምፅያ ሸውዓተ ዓሌታ ዝፈልጥ እኒሄለ፣ እዚኣ ሲ ዓጋመያ ዶ ኦሮመያ ዶ ክትብለን ትውዕል ነበረት እኮ ንሳ። ኣነ ኣዲኣ እዛት ኣይትፅረፉ ኣዲኣ እየ ዝብላ። በቃ ሕማቕ መዓልቲ፣ በቃ ርግምቲ ቅርስስቲ ስለ ዝኾነ ነዚኣ ወሊድያ ትፅረፍ ዘላ ኣዲኣ። ካልኣይ ነገር ከዓኒ ንሕዋታ ኣብ ኣደባባይ ዝፀረፈተን ኳሳ እያ። ኣነስ ንሕዋተይ ካብ 100 ዶላር ዝሰድሲ ጨና እየ ትገዝኦ ገንዘብ፣ ረኣዮ ብጨና እየ ክፃወት ዝውዕል። እዘን ረስሓት ሓፍተይ ከይቀተልክዋ መፅኤን፣ ከይቀተልክዋ መፅኤን ሓፍተይ ትብል እኮ ንሳ እያ። ኣነ ደይ ደቂ ኣዲኣ ሓፍታ ኣሕዋተይ ደቂ ኣደይ ዋ ኣሕዋት እኮ በኣስ እዮም። ንደቂ ኣዲኣ ሲ ከይመንጨትክዋ ከይቀተልክዋ ምምፀአይ ትብል ንሕዋታ። ባዕላ እኳ ትፀርፈን ኣሕዋታ። ኣዲኣ ንሕዋታ እኮ ባዕላ ኣብ ኣደባባይ ኣብ ህዝቢ ኣብ ላይፍ ወፅያ ዝመንጨተቶ ንህዝባ ኮነ ፋሚሊ ኣንሳ እያ። ኣነ ኣይኮንኩን፣ ንሕና ኣይኮናን። ኣፈወርቂ ኣይትዕብዩ፣ ንድሓን ኣፈወርቂ ዕብዩ። እሳ ኣፌ ሕጂ ስድራኣ መን ተንኪፎም? ዋ ስማዕ እንዶ፣ ሸያጣይ ዘቕለሎ ዓዳጋይ ናይ ቅበሎ ትብል ነይራ ዓባይ። ሸያጣይ ዘቕለሎ፣ እስኻሲ ነቲ ንብረትካ እንድሕር ደኣ ነቲ ትሸጦ ዘለኻ ቅርብ ኣቃሊልካዮ ኣነ ዓዳጊት ኮይነ ይቕበለልካ? ዋ እዚ ደኣ ብሕሳር ድርብዮ ደረዳ ገለ ፀገም ኣለዎ ኢለ ትገድፈልካ። ሕጂ ሸያጣይ ዘቕለሎ ዓዳጋይ ናይ ቅበሎ። ባዕላ ንሕዋታ ኣሕሲራ ኣዋሪዳተን ኣብዚ እዛ ጨናዊት እዛ ከምዚ እዛ ለማኒት ቅርሺ ትበሃል ኣይሰደለንን እየ፣ ጨናታት እየ ድኹምሮ ከምዚ ክትብል እያ ትውዕል ነይራ። ኣነ ኣይኮንኩን ስድራኣ ፀሪፈ፣ ባዕላ እኳ ኣሕዋታ ተዋርደን ነይራ። ክገርመካ እንደገና ከዓኒ ኣዲኣ ሞይታ ከዓ ኣብ 20 መዓልቲ ከዓ ዚዝ ኢላ ሒና ጌራ ትስዕስዕ ነይራ። እዚ እኮ እቲ ህዝቢ እኮ ናይ ባዕሉ ገምጋም ኣለዎ። ከመይ ዓይነት ሕብረተሰብ ዲና ንሕና? ከምኡ ዲ ናትና ባህሊ? እዚ ኻ ናታ ፕራይቨሲ ንዓኣ እዩ ዝምልከት። ግን ከምዚ ዓይነት ባክግራውንድን ከምዚ ዓይነት ፅልኢ ኣብ ልዕሊ ኣሕዋታ ዘለዋ ሰብ ንካልኦት ደቂ ሰባት ከተናሹን ክትንዕቅን ዘይሽሞም ክትህብሲ ሞራል የብላን ንብል ኣለና። ብዛዕባ ኣሕዋታ ግን ባዕላ ኣዋሪዳተን ኣሕዋታ። ሰቒላ ሰጢሓ ተውርደን ንሳ እያ። ንዑ ክነግረኩም ብዛዕባ ኣሕዋተይ ኢላ ትዛረብ ንሳ እያ። ዝገበርዎ ኣሰብኡት ትፅብፅብ ንሳ እያ። ክንድዚ ሰብ ገይሮም ንክንድዚ ዑስማንን መሓመድን በረኸትን ክትብል ትውዕል ንሳ እያ። ንሕና ዲና ኣውፂናላ? ኣነ እኮ ካብቲ ንሳ ዝተዛረበቶ ኢና ንምልስ ዘለና እምበር ንሕና እኮ ልዕል ኣቢልና ነፀልማ ኣለና። እሱ እኮ ኣብቲኣ ኣነሲ እታ ሓንቲ ክትፍለጥ ዘለዋ ቆርበት ሓሰማ ዝመስል ቆርበታ፣ ቆርበታ ከም ዘይኮነ ሰብ ክፈልጦ ኣለዎ። እዚኣ ሰብ ዘዝፈልጠና ሽዑ ዳሕራይ ክሳብ ክንደይ ተደናግር ከም ዘላ፣ ኣካላት ናታ ከም ዘይኮነ፣ ቆርበታ ከም ዘይኮነ እዚኣ ሰብ ክፈልጠልና ንደሊ። ውልቀ ሰባት ከይዳ ትገብሮ ከምዚኦም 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 እንዳበለት ኣብ ድኻታት ሰባት ከይዳ ትዋራዘ ዘለኻ ፅባሕ ንጎ ብሕማቕ ነገር ከም ተብል ፍሉጥ እዩ። ኦረዲ ፅቡቕ እዩ ዘሎ እቲ ዕዳጋ፣ ፅቡቕ እዩ ዘሎ። ዓዲ ጓለይ ቁሩብ ነዳዲ ግብር ብልሎ ናፍታ ናይ ኣብቲ ሓወይ፣ ኣብቲ ናፍታ ግበር፣ እዚ በንዚን ክኸውን ኣለዎ። ንስኻ ኸዓ ሃልሃል ኣብሎ ኣብ ዝኾነ ገዛውቲ እንዳኸድካ ኣንድዶ። በንዚን ወሰን ወሰን ሳዕሪ ዋላ ባዕለይ ክገብረሉ እየ። ኣይሰምዓንን ዘሎ። ገዛ ገዛ እንዳኸድካ ኣፊ ዓይነይ ሳዕሪ ጥብ ላምባ ሳዕሪ ወስኽ። እወ ደሓን ወሰን ኣነ ሳዕሪ ዘለኒ ሕጂ ነዳዲ ይብለይ በንዚን የብለይ። ቀጨጭ ቀጨጭ ወስኸሉ ጣዕጣዕ ዝብል ምሻለ ነቐፀ ሳዕሪ ቀጨጭ ወስኽ ቀጨጭ ቀጨጭ ወስኽ። በንዚን ግበሩሉ ኢኺ በንዚን ሃብዋ ክብሎም እየ እቶም ኣባላተይ በንዚን ግበሩሉ ኢኺ በንዚን እዩ ፅቡቕ ዝነድድ። በንዚን ወዲ ኣለኹ ኣነ። ሓውለለዲን። ሰላም ሰላም። እንታይ ደኣ ኣፌ እንዳበልኩኻ ከቲትካኒ። ጓሳ ሽኮር ከመለኺ? ቤላ ከመይ ይኸይድ ኣሎ እሞ እዚ ውግእና? ደሓን እዩ። በንዚን እንደ ወዲ ኣነ ደኣ በንዚን የብለይ ላምባ እውን የብለይ። እሞ ከለቅሓካ ዶ? ካብዚ ናተይ ዶ ከለቅሓካ? እዋ እዚ ክሳይ እኮ በለታ ላይተር እኳ ፅብቕቲ ላይተር ኣላትኒ ከም ሽጋራ ዝሰቲ ስጋ ሃይለ ግን ሳዕሪ ምንዳድ ይኣብየኒ ኣሎ ኣነ ስረዮ ኣበይ ከላታ ፅንሒ እስኪ ኣበይ ከይዳ እወ ንሄትለ ሪኢኹም ንሄትለ ረይ ርኢኸያ እዚኣ ፅብቕቲ እንድያ ሕጂ በንዚን ግን የብለይ በንዚን ስኢነ ሳዕሪ ገይረ ዘናኽሶ ዘለኹ ለቀነ ሳዕሪ ዕንጨይቲ ጠሸሽ እንዳበለ ንዛዕለ ኣብኒ። ከመይ ደኣ እሞ ይሓየሽ? ሕጂ ኣዲ ጓለይ ሕጂ በንዚን እያ ፅብቕቲ። ከመይ ጌርና ነቃፃፅሎ እስከ ንገረና። ከመይ እያ ሕጂ ክትነድድ እስከ መምርሒ ሃብ። እኮ ብራቮ። መጀመርያ ሰብ ክፈልጦ ዘለዎ ሓሰማ ቆርበት ክእል ኣለዎ። ናይ ሓሰማ ቆርበት ተሸፊኑ ዘሎ ንሱ ንዝተኣለየ መልክዕ ኣይመፅእ ዳሕራይ ሰብ ከዓ ኣይስዕባ። ብራቮ። እዚኣ እቲ ሓቂ ናተይ። ክብረት ሃበልና። እምበር ሞኒካ ቀያሕ ኣይኮነትን ፀላም እያ። ከደረይቲ እያ። ሕጂ ሰይ ኣነ ሳዕርን ዕንጨትን ኮይኑኒ እዩ ድኽነት ኣትያትኒ ኮይኑ እያ እምበረይ ይሪኣ እኳ ዘለኹ እዛ ኩነታት እምበር ምንዳድ ኣብይ ጠሸሽ ጠሸሽ ኢሉ ምንዳድ ኣብይ ኣብ ኣዲ ጓለይ ግን ፅቡቕ ነዲዳ ኣላ። ፅቡቕ ካስኮስ ኢላ ኣላ እዛ ጓለይ። እታ ጉዳይ ከዓ መይ ሰምዓ ድየ ነይረ። ደሓን እንተረኺበ ተተለቂሐ ክሰደልኪ እየ በንዚን። ኣነ መዓት ኣለኒ ኣፊ ዓይነይ ከለቅሓካ ዶ? እዋ እሞ ሽጥላ ሃብላ ሽጥላ። እዋ ናተይ ደኣ እኮ ክነድድ ኣለዎ ፅቡቅ ገይሩ እምበር እዚ ደኣ እዚ እንተነዲዱ ድዩ ደኣ ሕጂ ደኣ እዋ። ኣነ ኣፌ እንታይ ይብላ ኣለኹ ህዝብና ክፅበ ኣዲ ጓለይ ንዐ ክነግረኪ ከም ብኣሞይ ገይረ ይደቀስኩን ከም ብኣሞይ ገይረ ይሰምዓኪ ነይረ 3000 ድዮም 2400 ይከታተልኹ ነይሮም። ከምኣ ገይረ ኣይደቀስኩን። ዝዝባሊዐስ ከምኣ ገይረ ደቂሸ ኣይፈልጥን። ለጥ ኢለ ሓዲረ። ኣንበሳ ኣፌ ሓወይ እንታይ ኣለኹ ኣነ ህዝቢ ከም ድላዩ ክነብር ኣለዎ ናፅነት ህዝቢ ክፅረፍ ክሕኮር ናፍታን ኣግብርላ ኣዲ ጓለይ በጃላታ ማርያም። እስከ ንኣፌ ከዓ ክንነግሮ እሞ ባልባል ከብል ኣብ ካልእ ገዛ ምስ ከደ። ኣነ ኣለኹ። ሓደ ውዑይ ዜና ድመፀ። ኣይሰማዕኩን። ዋይ እቲ ናይ ግብረ ሰዶም ሓሳኽ መዓኮር ካይዳ ዝፀፈነን ዝነበረት ነዚ ህዝቢ ዳ ውሽጢ ገዛ እንዲ ደለዋ ኢሎሞ። ኣድያው ንዓይስኩም እንዲያ ኢላትኒ። ንዓይስኩም እንዲያ ኢላትኒ። 12 ዓመት ጓል ኣንስተይቲ ሰላም ኢለ ዘይፈልጥ ስጋ ሃይለ ይብለኩም ኣለኹ። እዚ ወዲ ተባዕታይ ይኹን ጓል ኣንስተይቲ ትኹን ሲ ኣነ ስጋ ሃይለ ይብለኩም ኣለኹ። ሉሊ ትበሃል ቆልዓ ኣላ ኣብዛ በልጅም ሓንቲ መዓልቲ ሰላም ኢለያ ከምዚኣ ገይረ። ንሰናይ ጉዒ ከምዚኣ ገይረ ሰላም ኢለያ ኣብ ጊሰን ዝከድኩ። ንዓበል ከንክሰካ ሓዝ በል ሕጂ። ዋላ ዓላ ትበሃል ካዴራ ሰላም ኢለያ። ናብ ሰብ ቀሪበ ሓዝ በል ከንክሰካ ከንክሰካ ሓዝ ሕጂ። እዋ። ግርም ሒዝካኒ ዶ? እዋ። ሓዘ ንበል። ሒዝካኒ ዶ? እዋ ሒዘኪ ኣለኹ። በል ከረው ኣቢልካ ሓዘኒ ክነግረካ። እንታይ ጨቢጠኪ ኣለኹ ቀሪበኪ ኣለኹ። ኣነሲ ይገርመኒ ነይሩ ነዚ ኩሉ ሰብሲ ሓሳኽ መዓኮሩ ሓሳኽ መዓኮሩ። እዛ ጓል ኣበይ ሪኣቶም ነዚ ኩሉ ህዝብስ ሓሳኽ መዓኮሩ ትብል ደላ ከመይ እያ ትኸውን ናይ መን እያ ሪኣ ገለ ኢለ ግረም ነይረ። እዋ። ሕጂ ንሳ ኣብዚ ዝሓለፈ 3 ዓመት ነዚአን ጸዓዱ ዝተመርዓዋ ጸዓዱ ዓርኪ ደለወን ኣዋልድ ፎ ጻዕዳ ሒዝክን ትድቅሳ ኣብ ዓዲ ጸዓዶ እንዳበ ኮፍ ኢላ ከላ ጸዓዱ ትሕዛ ደይተኸንሸቡ ክጨንዉ መዓት እዮም ገለ መለ ትብል ነይራ። እዋ። ኣብ መወዳእታ እታ ዕያላ ናይ ግብረ እንታይ ዝበሃል እዚ ናይ ግብረ ሰዶም ጸገም ነይርዋ እታ ቆልዓ። ወይ ንበልያ ድሓን። ኖ ኖ ናይ ብሓቂ ነግረካ ኣለኹ ስማዕ ጥራይ ስኢልካ እንታይ ኮንካ ትፈርሕ ዋ ፈራሕ እንታይ ኮንካ ትፈርሕ ኣለኻ? እታ ቆልዓ እንድያ እሞ ሕራይ ኪድ። ነግረካ ጥራይ ትንበል እዚ ጽፉፍ ወሬና ኣምፂናልካ ኣለና ስኢልካ ሃለውለው ኣይትበል። ሕጂ ምስቲ ሓበሻ ምስቲ ኤርትራዊ ኣየቀራረበታን ተረዲእካ ኣሎ። በይና እንዳዓፀወታ እዛ ቆልዓ ከምኡ ለሚዳ ኣብቲ ናይ ግብረ ሰዶም ምስ ጓል ማለት እዩ። ኣብ መወዳእታ ካብኡ ንኸተውፃ ኢላ ብዙሕ ፈቲና ምስ ኣበያ እዛ ረሳሕ ምስቲ ዋና ገዛ ፃዕዳ ምስ ወዱ እዚ ፃዕዳ ሒዝዋ ኣሎ ገለ ትብሎ። ካብኡ ንክትወፅእ ኢላ ምስቲ ዋና ገዛኣ ወዱ ኣለማሚዳታ ደላ። ኣብያ ሪኣቶ ተሓሰኻ ማለት እየ። ተሓሰኻ ኣብ ገዛ ኣይደሊ ምባል እየ። ኣፊ ሓወይ ኣይትፍራሕ፣ ተኾንካ ትፈርሕ። ኣይፈርሕን እየ። ኣይ ዘይፈራሕኩ ነዳዲ እንዳለ ሲነ ናፍታ። ይብለካ ኣለና። ኣብ ገዛ ትርእዮ ነገር እዩ። ኣብ ገዛ ዝረኣየቶ ሓሳኹ ምእካብ ኣብ ኮስቲራ። ፌክ ህዝቢ ፅንሕሞ፣ ፌክ ሰብ ፍሉጥ እዩ። ፌክ ሰብ ፍሉጥ እዩ። ኣነ ስጋ ኢለ ዝብለኩም ዘለኹ ፌክ ሰብ ፍሉጥ እዩ። ኣነሲ ኣብዚ ኣዱ ኒሀትልኩም እዚ ኩሉ ሽግር ክትከውን ኮላስ ኩሉ ሻዕ ምስኣ ነይረ። በቃ ኣጆኻ ኣዱ ጓለይ። እቶም ቆልዑ ደቃሲ ደቂ ኣዱሲ ክፉእ ግብሪ ዘዝኸውን ኣነ ሪሰይ ደቂ ኣዱ ዝፈልጦም ሰብ የለን። ክፉእ ግብሪ ዘዝኸውን እየ ዝብለኩም ዘለኹ። ክፉእ ግብሪ ዘዝኸውን ደቂ እዮም ብቪድዮ ንዓይ ዝድውሉለይ ነይሮም። ኣነ ስጋ ኢለ ዝብለኩም ዘለኹ። ተንኮለኛ ክፉእ ግብሪ ዘዝኸውን ሲ ደቂ መጀመርያ ደቂ ኣዱ ቢለና ባባ ኣፈወርቂ እንዳበሉ ምሳይ ክሳይ ዝገብሩ ዘዕልሉ። ግን ኣነ ናይ ብሓቂ ሞኒካሲ ሞኒካስ ተበዲልና ኢልና ንሕና ኩሉ ሰብ በቃ ኣያ ኮይኑዋ ሓዊ ኮይኑዋ። እዛ ብዕልግቲ ግን ናይ መወዳእታ ኣነስ በደይ ንፀረፈትኒ፣ በደይ ንፀረፈትኒ ደሊ ንዓይስ በቃ በደይ ንፀረፈትኒስ ባይ ኣንታ ኣነ እዛ ስማይ እኳ ሰብ ብምሉኡ ፈለው ዘይገበርኩ ዘለኹ በቃ ባዕለቱ ይፈልጥ። ኣነ ናይ ምድሪ እየ ዝብለኩም ዘለኹ፣ ናይ ብሓቂ እየ ዝብለኩም ዘለኹ። በደይ ንፀረፈትንስ ዋ ከመይ ዝበለት ማዕለግ እያ እዚኣ። ድኻ ወዲ ኣበባ ድኻ ወዲ ከምዚ ድኻ እንዳበለ ፀሪፋትኒ። እዋ ኣነሲ ከመይ እየ መልሓሰይ ትቆረፅ። ቴሌፎን ደዊለ ጆኺ ዩቱባ ከዕቢ ዩቱባ ከብል ንነብሰይ ዘይኮንኩስ እዎ ናይ ብሓቂ ሰንቢደ ይብለኩም ኣለኹ። ወይ ኣፌ እዛ በዓለገ ጠሊምካ ወይ ሓወይ። ኣነ ስጋ ኢለ ዝብለኩም ዘለኹ ናይ መጠረስታ በቃ ከመይ ንዓይ ተፀርፈኒ ስንደር እዩ በቃ። ኣጆኻ። እዚኣ ራይዎ ከምዚ ገለ ሰብ ዘሳቕያ በዓል እዚኣ። ኣነ ናይ ብልቢ እየ ዝብለኩም ዘለኹ። ደፎ ደሓን ኣፌ ሓወይ ኣጆኻ ደሓን ኣለኹልካ ኣነ። ወዲ ኣበባ ድኻ ካብታ ዘለኻዮ ይሓልፈልካን እዩ። ወዲ ኣበባ ከምዚ ኣንታ ወድዛ ሻርሙጣ ኣንታ ወዲ ከምዚ ከምዚ ኣደይ ኣዲ ጓለይ ኣደይ ፈላጢ ኣይፈልጣ። ኣደይ ናይ ካህን ፀብሒ ትሰርሕ ኣብ ዓዲ ሳብሪ ሓንቲ ሰበይቲ ንሳ እያ ናይ ተስካር። ኣደይ ፀብሒ ናይ መርዓ ተቃምም ንሳ እያ። ኣደይ ርእሲ ማንም ወሓለብቲ ዓዲ ንሳ እያ። ኣቦይ ድማ ዲክታተር እዩ ኣይደነው። ኣቦ ዝመስል እዝጊ ይመስል ኣዲ ዝመስል ሰብ ይመስል ኣነ ነቦይ ዝመስል። እዛ በዓለገ እዚኣ ከምኡ ዝበለስ ባ ስልዲ ዘበለይ ዝብለስ በስመ ኣብ ወልድ መንፈስ ቅዱስ ኢለ በዳ ኣቕሪበ ኣይፈልጥን። በዳ ኣነ በደዚ በደ ተዛሪበ ኣይፈልጥን። ኣነ ፖለቲከኛታት ተዘይኮይነ እዛ በዓለገ ግን ናይ ብሓቂ ብዕልግቲ መባዕለግቲ ዘይብላ ኣነ ህዝቢ ክፈልጣ ዘለዎ ሓንቲ መዓልቲ ሓንቲ መዓልቲ ቆርበት ኣውፅኣቶ እቲ ቆርበት ኣውፅኣቶ ሓንቲ መዓልቲ ሰብ ተርእይዋ ሽዑ ክኣምን እዩ ሰብ። እዚኣ እታ ሓቂ። ወይ ይድውሉሉ ሕጂ ኣይደውሉሉ እስከ ግደፉ። እንታይ ደኣ ኮመንት ዓፅዮሞ ወይ ኮመንት ዓፅዮሞ። እንታይ ፈሊጠ ትዕፀዎ ኮሜንት በጃኹም። ኣታይ ትዕፀው እንደ ኮመንት ወይ። ንዓይሲ ናይ ብሓቂ እየ ዝብለኩም ዘለኹ። እቲ ህዝቢ ርእይቶ ይፅሓፍ ግደፉ ከምድላ ይፅሓፍ። ኣቱም ሰባት ምስ ብዙሓት ሰባት ኢና እኳ ተራኺብና በቃ ክትሕገዝ ኣለዋ በጃኹም ከምዚ እንዳበልና ሲ ኣረገ ሓጎስ ከይተረፈ ይሕግዛ ነይሩ። ናይ መጠረስታ ድኻ ክትፀልእ ዝርኢኹም ኣይትፈልጥን ኣታ ነተን ኣሕዋታ ድኻታት ይኾና ፀሊኣተን። ድኻ ክትፀልእ ድኻ ወደይ ድኻ ዶ ሰብ ይፀልእ? ኣብዚ ምድሪ እኮ ምስ ሃብቱ ዝተፈጠረ ሰብ የለን። እንታይ እሞ እዩ ድኻስ ንመን እዩ ድኻ ድኻስ ንመን እዩ ድኻ ክፀልእ እሞ እንታይ ናይ መጠረስታ እያ ዝብለኩም ዘለኹ። ድኽነት ጭውነት እዩ ሓወይ። ኣነ ሲ ዝገበሩለይ ሰባት ሲ በቃ ይነግረሎም ኣብዛ ሜድያ መፅየ ክገርመኩም ብዙሕ ኣነ ኣብ ሽግር ዝኣተኽዎ ነገር የለን። ዋላ ጠምየ ከለኹ ስቕ ዝብል ግን ዝሓገዙኒ ገለ ሰባት ኣብዚኣ መፅየ ይዛረብ። ምክንያቱ ምስቲ ወረቐት ዘይብሉ ሰብሲ ኣብዚ ዓዲ ትፈልጡ ኢኹም ድኻ እዩ። እንታይ ዋላ ሓንቲ እንታይ እሞ ጥዕና ጥራሕ ሰዓቦ እየ ዝብል ኣነ። ንብዙሓት ሰባት ትጎድእ ከም ዘላ ኣብ ኤርትራ ኩላህና ጥራሕ ነብስና ጥራሕ ኢድና ኢና ወፂና። ናይ ብሓቂ። መጠረስታ ግን እንታይ መስለኩም ክትክሰስ እያ። ወረ ሓደ ክሲ ኣለዋ። ወረ ሓደ ክሲ ኣለዋ። ንሱ ከይትልክመኩም ተጠንቀቁ። ዋ እሞ ሕጂ ግደፍዋ ዲኻ ትብለና ዘለኻ? ግደፍዋ ከም ድላያ ተዓንድር ዲኻ ትብል ዘለኻ? እወ፣ ክሲ ስለ ዘለዋ ህዝቢ ኤርትራ ይንፅልን እዩ ከምዚ ዝገብረኒ ከይትብል፣ ምስ ስድራይ ምስ ገለመለ ከይትብል ኣብ ስድራ ኣይትእተው። ስድራ መን ትንኪ? የለን ኣፈወርቂ፣ ንዓ ክነግረካ ሓንሳብ ሞ ሓንሳብ ከምኡ ዝበሃል ነገር የለን። ካብቲ ንሳ ትዛረቦ ካብቲ ንሕና ንዛረቦ ተረዲእካ ኣሎ። ናታ ሰነድ መሊኡ ድፈስስ ነገር ኣሎ። ግደፎ እሞ እቲ ኣብ ልዕሊ ሃገር ትገብሮ ጸለመን ገለን ደይኮነ ኣብ ውልቃውያን ሰባት ድገበረቶም ክሳብ ኣብ ኣፍ ደገ ሞት ንሓደ ሰብ እኮ ክቐትለካ ኢልካዮን ተቐቲሉን ሓደ እዩ። ኣብ ቅድሚ ሕጊ ማዕረ እዩ። ተረዲእካኒ? ስለዚ ልዕሊኣ ገበነኛ የለን። ኣብዚ ስእልካ ክስታይ ኣይኮነን። ከምዚ ጉንቡሕ ጉንቡሕ ኢልካ ገለመለ ዝበሃል ነገር የለን። ሓንትን ሓንትን እያ። ተረዲእካኒ ኣለኻ? ካልእ እዞም ኣብዚ ትጽሕፉ ዘለኹም ከዓኒ ክነግረኩም ንዓኹም ወላ ንዓኹም ምስኣ ክጥሕነኩም ምዃነ ጥራይ ክትፈልጡ ኣለኩም። ሓደ ታሕቲ ታሕቲ ድኸይድ ሓሰኻ እንድዩ። ንሓሰኻ ከዓ ረጊጽካዮን ዓንጭካዮን ኢኻ ትኸይድ። ትማሊ ንሰባት ንደቂ ሰባት ከተጸልም ንዑ ተቐተሉ ንዑ ተሓነቑ ክቐትለኩም እየ ክትብል ከላ ኣብ ታሕቲ ኮንኩም ታብታብ ትገብሩ ነርኩም። በሉ ሓደ ነገር ክነግረኩም፣ ቃል ብተግባር ጓል ሳሕል ካብዚ ግን ተነፊሓቶ ደላ መንፋሕቲ ብኸኒና ከም ትኸይድ ድገበርኩዋ ካብኡ ንላዕሊ ተነፊሓ ኣብ ውሽጢ ገዝኣ ከም ትፍንጀር እየ ድገብራ ክትፈልጡ ማለት እዩ። ቃል ብተግባር you see this። ዓፈርፈር ኣይትበሉ። ንስኹም ኣይኮንኩምን ካልእ ከማን ኣይዓጅበንን እዩ ኣነ ረስሓት። እወ ባይ ዘ ወይ ኣፌ ረኣዮ ሰብ ማዕረ ክንደይ ልቡ ተሰይሩ ከም ዘሎ እዚ ህዝቢ ረኣዮ። ማዕረ ክንደይ ልቡ ተሰይሩ ከም ዘሎ እዚ ህዝቢ ረኣዮ። ኣነስ ስጋ ኢለ እዞም ናይ ሜድያ ሰብሲ በቃ ኣነ ናይ ብልቢ እየ ዝብለኩም ዘለኹ። ብዙሕ ክስታይ ኣይገብርን እየ፣ ግን ኣብ ናይ ፌክ ዝኾኑ መገድታት ገለ እንተሪእሎም ክስታይ ዝገብር ሰብ እየ። እዛ ሰብ እዚኣ ግን ናይ ብሓቂ ይብለኩም ኣለኹ፣ ኣብ ውልቂ ሰብ ኣሳቕያ መይታ እያ። ናይ ብሓቂ በስ ኣብዚ ሲ ነውሪ እዩ ኖ። በቃ ሪያሊቲ ሓቂ ከዓ ምዝጋር ንህዝቢ ከዓ ፅቡቕ እዩ። ሪያሊቲ ምሳይሲ ንሃየን ይብለኩም ኣለኹ እንትርፎ ብዛዕባ ሽግራ እምበር ንሃየን ኣነ ብዝኾነ ነገር ዕሊለያ ኣይፈልጥን እየ። ግን ሓንቲ እግዚኣብሔር ኣምላኽ ዝላበዎ እዚ ቆርበት ሓሰማ ዝመስል ተኸዲናቶ ትኸይድ ዘላ ዘይምስላ እግዚኣብሔር ሓንቲ መዓልቲ ከቃልዓ እሞ ህዝቢ ሽዑ ዳሕራይ ውይ እዚኣ ድያ ሞኒካ ክብላ እየ ዝደሊ፣ ካልእ ኣይብልን እየ። ኦረዲ ጓል ሳሕል ሓፍተይ ዋላ ኣዱ ጓለይ በንዚን ካብ ኩሉ እቲ ኣብ ጥቓ ዝሰምዓ ዘሎ ሰብ ክናገፍ ከም ዘለዎ ክጠፍእ ከም ዘለዎ በቃ እዚ ያለኻ ያለኻ ዘይኮነ ሓቂ ተግባር ናይ ሞኒካ ህይወት ናይ ሞኒካ ክንገር ኣለዎ። ሓቂ በቃ እቲ ሓቂ ታሪክ ህይወታ ኣብዚ ሃብታም ክትመስል ኣነ ዝገርመኒ ሲ ስራሕ ንነብስኻ እዩ ኖ። ስራሕ ሲና ኢና ኣብዚ ንውዕል ዘለና እምበር ትሰርሕ ተኾንካ እንታይ ኣምላኽ ይብካ፣ ወረቐት ይብካ፣ ወረቐት ስለ ዘለካ ትሰርሕ። እንታይ ጃህራን ፈኸራን ብናይ ቲክቶክ ጌራ ገንዘብ ትብለሉ ትጥቀመሉ ገንዘብ ሲ በቃ ከምዚ ካልእ ትመስሎ። ኣብኡ ሰባት ክትሕግዝ ኮላ ብፅያፍ ሰባት ትሕግዝ ብፅያፍ ይብለኩም ኣለኹ። ካብቶም ንፈልጦም እዮም ዋላ ሓንቲ ካብዚኦም እዮም እዞም ለመንቲ እንዳበለት በቃ ካብዞም ለመንቲ እዮም ካብዞም ንፈልጦም እዮም ለመንቲ እንዳበለት ብጃህራ ትኸይድ ሰብ። ሕጂ ባይ ዘ ወይ ዋላ እቲ ናይ ሓፍታ ናይ ገለመላ ሓድሽ ኣሕዋታ ስኒት ከም ዘይብላ ምስ ኣዲኣ ስኒት ከም ዘይብላ ኣይደነው እንታይ እዩ ብዙሕ ሰባት እዮም ዝዛረቡ ውሽጢ ኣነ ዝፈልጦም ማለት እዩ። ናይ ኣሕዋታ ኣብ ድባርባ ኣላታ ሓፍታ ዋላ ገለ ኣለዎ ብዙሕ ስኒት የብላን። እግዚኣብሔር ኣምላክ ኣብኡ ከምኡ እዩ። ገለ ነገር የብለካ እሞ ስኒትን ፍቅርን ምስ ቤተሰብካ ይኸልኣካ። እዚ ዝኸይድ ዘሎ ነገር ግን ቁሩብተይ ያረ እቲ ህዝቢ ከማን እቲ ህዝቢ ሲ ኣነስ ኣትየያ ኣይፈልጥ ዋላ ክሪኣ ሲ ብጣዕሚ እየ ፀሊኣ ክግርመኩም ብጣዕሚ እየ ፀሊኣ ብጣዕሚ ብጣዕሚ እየ በቃ ኣነ ከምዚ ዓይነት ሰብ ከዓ ብጣዕሚ እየ ከምዚ ክስታይ እየ ዝገብሮ። ምሳኻ ዝሓገዘካ ምሳኻ ኣጆኻ ዝበለካ ድኻታት ኮይና ኣጆኹ ንብላ እምበር ካብ መልሓስና ንላዕሊ እሞ እንታይ ኢና ክንብላ? ኣዱሲ ትፈልጢ ኢኺ። ኣነ ዘይብለይ ኮይነ እምበር መልሓሰይሲ ኣጆኺ ኣጆኺ ኣዲ ጓለይ ሓሳብ ይሸጠልኪ ከምዚ ይሂበኪ ኣጆኺ እዛ ጓለይ ከምዚ ይብለካ እምበር ሓሳብ ይሸጠልካ እምበር እንታይ ክሸጠልካ እሞ ዘይብሉ ድኻ ሰብ እንታይ ክህበካ እሞ ድኻ ሰብ? ድኻ ሰብ እንታይ ይገብረልካ? ሓሳብ ይህበካ፣ ኣጆኻ ይብለካ። ካልእ እንታይ ይብለካ ድኻ ሰብ? ሶሪ ድኻታት ኢና እወ ዓሰርተ ሻብ ድኻታት ኢና። ድኻ ግን ጥዕና ዘለዎ ድኻ ከይትብል ተጠንቀቕ። ጥዕና ምስኣን እዩ ድኽነት። ድኻ ዝበሃል ጥዕና ዘይብሉ ሰብ እዩ። ድኻ ዝበሃል ሰብ ጥዕና ዘይብሉ እዩ። ጥዕና ዘለዎ ውላድ ዘለዎ ድኻ ይበሃልን እዩ። ሶሪ ኣብዚኣ ካብዚ ኤውሮጳ ነዚ ህዝቢ ሕተቶ፣ ነዚ ህዝቢ ሕጂ ሕተቶ፣ ኣፌ ነዚ ህዝቢ ሕተቶ። ማዕረ ክንደይ እዩ እዚ ህዝቢ ጸሊእዋ ዘሎን እዚ ንገብሮ ዘለናን ጽቡቕ እዩ ዝብሉ ሸውዓተ ይግበሩ። ግደፍዋ ከም ድላያ ትዓንድር ድብሉ ሰለስተ ይግበሩ። ሰለስተ ከም ድላያ ግደፍዋ፣ ሓጢኣት የብላን፣ ከም ደስ ዝበላ ይበል። ሸውዓተ ከዓ መሪርኒ እዩ፣ በቃ ኣብዚሓቶ እያ ድብል ከዓ እቲ ህዝቢ ከዓ ሸውዓተ ይግበር። ሕጂ ረኣዮ እቲ ህዝቢ፣ ነቲ ህዝቢ ኢና ንርኢ ንሕና። ሰለስተ ይፅሕፍ ኣሎ። ሰለስተ ዝገብር ከም ድላያ በቃ ትኹን፣ ሓንቲ ሓጢኣት የብላን፣ ከም ድላያ ትፅረፈና ዝብሉ እዮም ሰለስተ ዝገብሩ። ሸውዓተ ከዓ መስመራ ክትሕዝ ኣለዋ ዝብሉ እዮም። ሸውዓተ ኣጋጊኽዮም ፀኒሕኺ፣ ሸውዓተ ሕጂ ርኢኺ ዲኺ? እቲ ህዝቢ ፀሊእዋ ኣሎ፣ ሸውዓተ ይፅሕፈልኪ። እቶም ሰለስተ ዝፅሕፉ ዘለዉ ምሳኺ ሽግር ዘለዎም እዮም። ኦኬ፣ ብካልእ ከይትርድእዮ። ፅቡቅ የለውን ንባዕሎም። እታ ናይ እቲ ጣሽሙ ዝበልካያ ግን እታ ካብ ጣሽሙ ትውፃእ ካብ ፊልተር ከስማዓካ እያ ሕጂ እንታይ ከም ዝበለት። ካብ ፊልተር ውፃእ። ኣይሰኻኻዕን ምሳኺ። ፊልተር ጌርኪ ገለ ገለ እዚ ዓይኑ ከምዚ ከምዚ ገይሩ ልፕስቲክ ከምዚ ክብሎ ከለኹ ወስእ። ኣይትፈልጥዮን ኢኺ ተቐብኡ እያ። ኣነ ሕራም ዓይንና ናቹራል፣ እዚ ናትና እዩ ዓረ። እዚ ናትና ኢና ንገብር፣ እዚ ኣፍና ናትና ኢና ንገብር። ስሙዝ ጥራይ ኢና ንገብር፣ ስሙዝ። ተረዲእኪ ዶ ማዕረ? ስለዚ ኣብ ኣጠቓቕማ ፊልተር እንድሕር ዘይትኽእሊ ኮይንኪ፣ ክትበልዒ ክትኩሉ ዝፈልግ ልፕስቲክ እዚ ክወፅእ። እዚ ዓይንኹ ነስ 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 ይብል። ሕጂ ካብ ኮመንት ኣንቢባ እያ፣ ስምዓያ። ካብ ፊልተር ውፃእ። ይቕሬታ ግበርለይ። ብደይ ምፃእ መፂኦም ኣዋ ክሓስቡ። እዮም በቃ ዝግድሶም ብዛዕባ ነብሶም። ሕጂ እንታይ ይመስሎም ክትሕግዝ ምሽ ናብኡ ትመፅያ፣ ንዓኣ ፅቡቕ ዶ ይገብራ እሱ እዩ ዝምልከታ እምበር ደንጊፃ ኣይኮነትን። ሕጂ እንታይ ይመስሎም እቲ ሰብ ከዓ ዋ ሰብ ትሕግዝ እንድያ ገለ ይብሉ፣ ግን ኣይኮነን። ንዓኣ እንድሕር ካይንድ ክገብራ ዝኽእል ተኮይኑ ክትኣቱ እያ። ኣብ ፖለቲካ እውን እንታይ ትፈትው ፈሊጣ፣ ብፍላይ ኤርትራውያን፣ ኣነ ትግራዊት እንዴ፣ ብፍላይ ኤርትራውያን እንታይ ትፈትው ፈሊጣ ኣንቢባ እያ ትፃወተልኩም ዘላ። እመኑኒ፣ እግዚኣብሔር ምስክረይ፣ ሰንበት እያ። እንታይ ትፈትው ፈሊጣ በቲ ፖለቲካ ብኡ ትሕምስ ዘላ፣ ብኡ ትፃወተልኩም ኣላ። እስኹም ግን እንታይ ትመስለኩም? ዓድኹም ትፈቱ፣ ንዓኹም ተኽብረኩም ከምኡ መስለኩም ኣሎ፣ ግን ኣይኮነን። እቲ ሓቂ ከምኡ ኣይኮነን። እሳ ጥቕሚ በየን ይመፃ፣ በየን ይመፃ፣ ኣቴንሽን በየን ትረክብ፣ ጊፍት ድዩ ካልእ ካልእ፣ እዚታት ናይ ሰብ ዓይኒ ክትስሕብ ትፃወቶ ዘላ ጌም እዩ። እሞ ትኽኢልኩም ካብቲ ፈለወራ፣ ካብቲ ፈለው ትብልዋ ሰሓብዎ፣ ኩላኹም ሰሓብዎ። ፅቡቕ ተኽሊ ዝተክል ሰብ ናብኡ ሰዓብዎ። ጥቕሊ ሕማቕ ዝተክል ሰብ ከዓ ኣልግስዎ ካብ ጥቓኹም። ጥቕሚ ምስ ጎደላ ጥራሕ እዛ ሰብ እዚኣ ክትቅየር። ጥቕሚ እንተዘይጎዲልዎም ናርሲስ ብተኣምር ብፍፁም ብፍፁም ኣይቅየሩን እዮም። ሕጂ ከማ ርኢኹማ ናብ ኣምሓሩ ምስ ስለ ዝቐነሰ ኣቴንሽን ናብ ኣምሓሩ ተጠውያ ኣላ። ርኢኹማ ትኾንኩም። ያ ብራቮ። That's it. የስ። ያ ኣምሓራ ትዛረብ ኣላ ለንቀነ። እወ ሽቁጥቁጥ ሽቁጥቁጥ ኣብልያ ደኣ ዓዲ ጓለይ። ግርም በትሪ ሒዝኪ ኣለኺ ሽቁጥቁጥ ኣብልያ። ኣፊ ሓወይ እስከ ጊፍት ሃበሎም ናይ ሰንበት ናይ ጉዕ ሃብዎ ብሩኻት። ኣሎ ኣሎ ፀገም የለን ጉዕ ኣሎ ዋላ ቆሎ ኣሎ በቃ ጥዕና ጥራሕ ይሰዓብ እየ ዝብል። ሃብዎ እስከ ነዚ ዝያዳ ዓለም ሃብዎ እስከ። ጥዕና ኣሎ። ሕጂ እንታይ ይመስለኩም? ያረድሲ ከም ሞኒካ ህዝቢ ዘሐንቀቃ ሰብ የለን። ግን ብጣዕሚ ድኻ ክትጸልእ መዓት እያ። በቃ ስምዑ፣ ኣብ ካብ ኤርትራ ዝወፀ ኩሉ ድኽነት ሒዝና ኢና ወፂና። ኣብዚ ሞኒካ ሲ ጓል 60 ዓመት እያ እኳ። ጓል 60 ዓመት እያ እኳ ሞኒካ። ኣታ ኣፌ I love you ከዓ ትብላ ነርካ። ዓባይ ሰበይቲ ስዋ ሓጢኣት ይታ። ሓደ ሃገር ቆርበታ መሲልኒ እንዳላ ኣዲ ጓለይ። ቀያሕ ሰበይቲ እየ ትፈቱ ትብል ነርካ። እዎ ቀያሕ እንዲ ገለ ግይፅ ኮልኮለስ ደስ ይብለካ እዩ ናይተን ቀያሕቲ እንትን ድጎለይ። ኣይ ስናለ ኣነሲ ሓረሩ ይመስል ኣይፈቱን እዩ ሓቂ ዘረባ። መታወኒ ኣትመስል መታወኒ። እማ ኣብ ቁርበታ እኳ ኣይኮነን ከደረይቲ እያ እኳ። መታወኒ ኣትመስል መታወኒ ኣፌ ሓወይ እመን ኣይትእመን። ኣዱ በቲ ሕብራ በቲ በቲ እግራ። ልዕሞ ክመፀኪ ሰብ እዩ ዝኳዕኳዓ ደሎ፣ ክመለሰኩም እየ እኮ ሰብ ኳዕኳዓ ደሎ። ጊፍቲ ክንበካ ኢና ምሳሕ። ብተፈጥሮኣ ዓይነ ኣዱ ብተፈጥሮኣ ዓይንበኣሳና። ስለምንታይ ድሕሪ ብተፈጥሮኣ ተባኢስና ምስ ኣምላኽ ንበኣስ ኣለና ማለት እዩ። ብተፈጥሮ ኣይኮነን። እንሳ ግን ትንዕቕ ንደቂ ሰባት ብመልክዖም ብገሌ ብጨጉሪ ዓይኖም ብመልክዖም። ኣንታ ብሩኻት ዘርኢ እትው ኢልኩም ሚት ግበሩ። ጭጭ እንዳበልኩም ኣይተፅሙና እባ። ንሕና ብተፈጥሮ ይፀረፍናን። ለካ እሞ ኣፌ ወላ ከማን እዩ ቅሒሩ ዘሎ ወይ ለከ ሽሻይ። ከመይ ዳ እዩ እዚ ጉዳይ? እውይ፣ እውይ፣ እውይ። ተዛረቡ እስኪ። ኣፈወርቂ ዳሞ ቅሒሩ ኣሎ፣ ግን ንዑያ ዝገደደ ፀሪፋቶ፣ ግን ላንጋ ላንጋ ክኸውን ኣሎ። ስለምንታይ መርገፂኡ ሓደ ክኸውን ኣሎ። ስለምንታይ ሲ በዓላ ፋሉል ኮይና ስኢላ እናኸደት ኮላስ በቲ መሓርዋ ከዓ ብል፣ በቲ ክትሓዝ ደሊ፣ በቲ ከዓ ግደፍዋ ተኸሲሳ ኣላ ብል። ኖ፣ ተኸሲሳ በቲ ተኸሰሰቶ ብኡ ትፍረድ። በዚ ናይ ኣዱ ደሎ ከዓ፣ በዚ ናይ ኣዱ ከዓ ትሕተት። ብኩሉ ክትሕተት ኣለዋ እምበር፣ በቲ ተኸሲሳቶ ደላ ብኡ ጥራይ ኣኽላ ትሕኒልካ ሲ ኣይትመሃረሉና። ቅድሚ ሕጂ ተኸሲሳ ነይራ እንዳ። እንታይ ተማሂራ ዳ? እንታይ ድምፀቶ ለውጢ ኣሎ? ሕጂ ለውጢ ከተምፅእ ትሕን ኮይና ግን ብኩሉ እቲ ግቡእ መኣረምታ ክትወስዶ ኣለዋ። እቲ ነቐፌታ ሲ ፅቡቅ ገይሩ ሓፂቡስ ከውፅኦ ኣለዎ ካብቲ ውሽጣ። ያ፣ ሓቂ። ኩሉ ነገር ብዛዕባ ነብሳ ምዃኑ ክርዳእኩም ኣለዎ። ብዛዕባ ወላ ሓደ ሰብ ከም ዘይኮነ እቲ ጉዳይ። So about her, everything about her. ኣነ፣ ኣነ፣ ንዓይ፣ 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 ንዓይ። ሰብ ሓጊዛ ገንዘብ ድሕሪ ትፍእየን ትብል ሰብ እንታይ ትብልዋ እዚኣ? ኣምፂኣ ሓንቲ ጓል እንታይ ኢላታ? ዝሓመመት ጓል። ንዐ ተዘየመስገንኪ ኢላታ ካረ ኸይራታ ገና ዘይተሓከመት ጓል። እንታይ ትበሃል እዚኣ? ብልዕወን ሞ ትፍእወን? ኦኬ፣ ሰላም፣ ሰላም ኣዱ። ሰላም፣ ሰላም፣ ንእሽተይ ክዛረብ ደልየ ነይረ ሲ። እስኽን ኣሕዋት ኢኽን ጽቡቕ። እስኺ ግን ትግራወይቲ ትዕግስቲ፣ ትዕግስቲ ትግራወይቲ ኸ እንታይ ይምልከተኪ ብዛዕባ እዘን ኣሕዋት? እንታይ ይምልከተኪ? እንታይ ኮይኑ ትዕግስቲ? ይምልከታ፣ ይምልከታ። ያው ጽምዶ ኢና ዘለና፣ ሓራይ ይምልከታ እንፋ። በቃ፣ ኣራይ ተጻመዱ እሞ እስኺ ምስኣ ኮይንኩም ምጽኢ። ስምዓኒ፣ ስምዓኒ፣ ምጽኢ እሞ እዚ ትገብሮ ዘላ ተንኮል፣ ንስኻ እንታይ ይምልከተካ? ኣብ ናይ ኣምሓረይቲ ጸግዒ ኮንካ ትመጽእ? ናትኪ፣ ናትኪ ስቕ በል። እሳ ኸ ኣምሓረይቲ እንድያ፣ ስቕ፣ ንምንታይ ጸግዒ ኮንካ መጺኻ? ሃላይ፣ ሃላይ ኮይኑ እምበር፣ ሓቂ ምዝራብ ትግራዋይ ኢትዮጵያዊ ዝበሃል ነገር ዓንጃል። ኣበይ ዘለኻ ኻስኻ? ሃላይ፣ ሃላይ። ኣብዚኣ ዕድል ሃብና፣ ኢዱ ክዛረበኪ ዕድል ሃብኒ። ኦኬ፣ እንታይ ክብለኪ ደልየ፣ እንታይ ክብለኪ ደልየ ምስልኪ፣ ኤዱ ብሌና፣ ኤዱ ሓፍተይ? ኣብዚ ሰለስተ ኣርባዕተ ዓመት እስኺ ዝርንዛሕ ኢኺ ነቢዕኺ። ያ። ትርዳእኪ ዘለኪ። ያ። ምስ ደቅኺ፣ ምስ ትፈትውዮም ሰባት ካብ ብዙሓት ኢኺ ተባኢስኪ። ያ። እቃለስ ኣለኹ፣ እቃለስ ኣለኹ፣ እቃለስ ኣለኹ እንዳበልኪ። ተረዲእኪ ኣሎ? ኣነ እንታይ ክብለኪ ደልየ ምስልኪ፣ ኤዱ ሓፍተይ? ከም ሓንቲ ኤርትራዊት፣ እወ። እስኺ ምስ ማንም ኤርትራዊ ኣይትበኣሲ። ያ። ሕጂ ከዛርቡኺ እዮም ጸኒሖም። ጽባሕ ንግሆ ከይዶም ንሞኒካ እንታይ ከም ዝብልዋ ክትፈልጢ ክትክእሊ ኣለኪ። ምኽንያቱ ኩሉ፣ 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 ኩሉ ተኸታሊ ናይ ሞኒካ እዩ። ሞኒካ ኣብዚ ኣርባዕተ ሓሙሽተ ዓመት ብዝገበረቶ ጎስጓስ መኒ፣ መኒ ኩሉ ንበዓል ኣፈወርቂ እንድያ ሒዛ ነይራ። ኣፈወርቂ ሕጂ እንታይ ይብለኪ ነይሩ? በቲ ክትክሰስ የብላን፣ ክሲ ኣለዋ ይብለኪ ነይሩ። በቲ ከዓ ከምዝን ከምዝን ከማን ንዓይ ትገብረኒ ነይራ ይብለኪ ነይሩ። ንኣፈወርቂ፣ ኣፈወርቂ ባዕሉ እዩ ኣተባቢዕዋ ንሞኒካ። ሞኒካ ኣብዚ ንክበፅሕ እወ። ኩሎም ተቃለስቲ ድዮም ደገፍቲ ግደፍ ትጋገ ኣለኻ። ኣብ ደይ መንገድታ ትኸይድ ኣለኻ እንዳበልዎ ኣፈወርቂ እዩ ጎስጓስ ዝገብረላ ነይሩ። ስለዚ ሞኒካ እስኺ ኤዱ ሓፍተይ ኣነ ክብለኪ ወላሂ ይብለኪ ኣለኹ፣ ተጠንቀቂ፣ ጸላኢ ዝበሃል የብልክን። እንተ ደሊኺ ደግፊ፣ ተቃዋሚ፣ ምስ ሰባት ግን ጽልኢ ክህልወኪ የብሉን። እዚኣ ጥራይ ክብለኪ ደልየ ከም ሓደ ኤርትራዊ። እወ እሞ ሕጂ እንታይ መሲልካ? ጽናሕ እሞ ኣይተብሉኒ ሓንሳብ። እዚ ንሳ ዝገበረቶ ሲ እንታይ ኢላ? ኣነ ሕጂ ናይ ነብሰይ እንድየ ዝዛረብ ዘለኹ፣ ኣነ ኣኪበላ ነይረ በሺር ሓወይ፣ ኣነ ኣኪበላ ነይረ። ብዛዕባይ ብዙሕ፣ ብዙሕ፣ ብዙሕ ኣብ ልዕለይ ዘይተደልየ መዓት ካራክተር ኣሳሲኔሽን ገይራ ምስዚ ህዝቢ ኣባቲኻትኒ። ብዙሕ፣ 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 ብዙሕ ጸለመ፣ ብዙሕ በትሪ ኣብ ልዕለይ ዘኒቡ። ባይ ዘ ወይ ትፈልጥ ኢኻ፣ ግን ናይዚኣ ፍልይ ዘብሎ ብዘይ ዕረፍቲ ኣብ ልዕለይ ዝገበረቶ ሰፍ ዘይብል ጸለመታት ኣሎ። ካብቲ ጸለመታት ሓንቲ ከኣኒ እቲ ሓሽሽ ብጣዕሚ እያ ትስሕብ፣ ብሓሽሽ ምስሓብ እዮም ደቃ ተመንጢላ ወረቐታ ከዓ ካብ ቤት ፍርዲ ካብ ጠበቓኣ ኣብ ኢደይ ዝኣተወሎ ሰለላን ኮለላን ገይረ ኣምፅእ ኣለኹ። ወረቐት ሻሕ ኣብልዮ ተልኩም ሻሕ ከብሎ ሓደ መዓልቲ ኢላ። እዚኣ ወረቐት እዚኣ ተምፅኣለ ይብላ ኣለኹ ኣነ። እንታይ ድሓር ከዓ ሓፍትኺ እያ ገለ ትብሉ፣ ሓፍተይ ተኮይና ኣብቲ ሕማቕ መዓልቲ ንዓይ እንታይ ትገብረኒ ነይራ? እንታይ ካላስ ፅቡቅ፣ እንኪ፣ እንኪ ሕጂ ሞት ኣዚዛትለይ፣ ሞት ኣዚዛትለይ፣ ተረዲእካ? ሞት እያ ትእዝዝ ነይራ ንዓይ። ኤዱ ግን እስኺ ከሲስኪ ኣብ ዝብፃሕ ደኣ ኣብፅሕያ እምበር ኣነ ክኸሳይ እሞ ኣካስሱኒ እንተ ደኣ ኢልክሲ ደገፍ ከማን ኣይክትረኽብን ኢኺ። ኣነ ካስሱኒ ይብል ኣለኹን። ኣነ ካስሱኒ ይበልኩ፣ ፅረፉለይ ኣይበልኩ። ባዕለይ መልሓሰይ ካብዚ ነፍዓበት ዝምጠጥ መልሓስ ኣለኒ። ኣነ ግን እብል ኣለኹ፣ እቲ ህዝቢ ክፈልጣ ክኽእል ኣለዎ። እዚኣ ንኽንደይ ሰብ ኢንሰልት ከም ዝገበረት፣ ንኽንደይ ሰብ በቃ ዲስሪስፔክት ከም ዝገበረት እቲ ህዝቢ ሲ ከምዘይ ንፈርሓ ከዓ። ኣነ ሕጂ እንታይ እዛረብ ዘለኹ? ናይ ምኽሳስ ኤዱ ሓፍተይ፣ ኣለዋ። ኣብ መንጎ ኣትየ ክበር ኤዱ ሓፍተይ፣ ሞኒካሲ ኣብ ሓደ ርእሲ ክልተ መልሓስ ከም ዘለዋ ኣዋቃዒት ምዃና ኣይትፈልጥያን ክሳብ ሕጂ? ድሓራይ ብቐዳማይ እንታይ ሰሚዐልኪ መሲልኪ? ንእድሪስ ከማን ኤዱ እያ ክሰማ ብልኹ ነይሮም። ብዛዕባ እዚ እንታይ ትብልና? ኣነ ንእድሪስ ኣነ ኣይኮንኩን ወረቐቱ ኣመንጢለዮ፣ ግን ኣብቲ ሽዑ ግዜ ቅድሚ 3 ዓመትን ገለን ደቃ ይቀተሉ ገለ ምስ በለ ሪፖርት ገይረ ነይረ። ንእድሪስ ግን ዝኸሰሰቶ ኤልሳ ጭሩም እያ። ናይ ኩሉ ክሲ ኮሌክት ገይራ ባዕላ ወኪል ኮይና ብሕግን ብዓንቀፅን ብገለን ብገለን ባዕሉ ዛረብ ነይሩ ኤልሳ እያ። ኣነ ግን ሪፖርት ገይረ ነይረ ደቃ ቅተልዎም ስለ ዝበለ ደቀይ ሓንቲ ነገር ተኮይኖም በቃ ይተሓተተለይ። እዚ ካብቶም ንደቀይ ሞት ዝእውጁ ዘሎ ኣሲድ ድፍኡላ ደቃ ጓላ ተጋሲስኩም ኣብ ቀላይ እትዋ ብል ነይሩ ነዚኣ ንእሽተይ ቆልዓ ከምዚ ይብል ስለ ዝነበረ ሪፖርት ገይረ። ኣነ ግን ወረቐት ከመንጥልን ከይመንጥልን ቤት ፍርዲ ይኮንኩን ወይ ከዓ ኢሚግሬሽን ኣይኮንኩን። እዚኣ ወድሓንኩም ምስ እድሪስ ዝነበረና ናይ ምበኣስ ይኹን ናይ ምፍሕፋሕ ጉዳይ ከዓኒ ትማሊ መዕፀዊ ጌርናሉ ኢና። ኣነ ምስ እድሪስ ወላ ሓንቲ የብለይን። ሕጂ ብሰዓት እዚ ዘባእስ የብለይ። Thank you። እሳ ክፈልጥ ስለ ዝደለኹ እምበር ይዕልሉልክ ነይሮም። እሳ ከሲሳቶ ገለ እስኺ ኣብ ክስን ገለ ክትከሲ ትኽእል እንዲኺ። ክሲ ክትገብሪ ከለኺ ግን እስኺ ባዕልኺ ብደዋፃኪ መንገዲ ኺዲ። እወ፣ በስ እንተዘይኮነ ሞኒካ ባዕልኹም ኣብ ዝብፃሕ ኣብፂሕኩማ ፈንጠርጠር ኣቢልኩማ ሲ ኣብዚ ደረጃ እዚ በፂሓ ኣላ። ጓል ሳሕል ከማን ካብኦም ኣይትፍለይና። ንዓና ምስ እሱራት እዮም፣ ናይ ሓሽሽ እዮም፣ ስራሕ ይሰርሑን እዮም። ገለመለ ኢልኪ ምስ ትዛረብና ነርኪ፣ ምስ ዳውን ትገብርና ነርኪ። በዓል ንሕና ኢና ግን ተቃለሲ ኣለኒ። ኣነ ብሸለባ ይበሃል ወዲ ምሳይ ትዛረብ፣ ኪድ ምሳይ ትዛረብ። ስምዒ፣ ስምዒ፣ እዚኣ ከእትወልኪ ኣነ። እዚኣ ትፈልጢ ሓንቲ እዚኣ? ኣግባብ ትምጻእ ንኸይግልብጠካ። እስኺ እዚ ንዓይ ኣነ ምሳይ ትዛረብ ረሳሕ። ሓሳዊት ኢኻ፣ ሓሳዊት ለኽባጥ። ከማኻ ዓይነት ለኽባጥ የለን፣ ረሳሕ። ኪድ ውጻእ። እስኺ ለኽባጥ ኢኺ። ድሓራይ ሞኒካ። ኪድ፣ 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 ረሳሕ። ኣበይ ድዩ ዘሎ እዚ ተረፍ ደርጊ? ወላ እቲ ፋቻኻ ከማን ጦር ኢኻ ትመስል። እዞም ኣብ ሳሕል ድመፁና ነበሩ ጦር። ሰይሉ ደጋፊ ናታ ኮይኑ ጓል ሓወቦኡ ኮይናቶ እኮ እያ ጋል ዋል ዘለቀሽ ፈረደ። ረሳሕ ወዲ ረሳሕ። ደሓር ከኣ ኣብ ፅምዶ ኢና ዘለና ምስ ተጋሩ። ምስ ተጋሩ ኢልኩም ገለ ካይትብል። ድላያ ትበል ኣብዚ ኮይና። ከናቁተና ደድዩ? ዋ፣ ናይ ኣምሓረይቲ ቲፎዞ ኮይኑ እንዳመፀስ ምስ ትግራወይቲ ኮንክን ትዛረባ ብለና። መጀመርታ ኣብ ገዛ ከኣትየ ማርያ ዝፈትወኪ ኣብ ዝብሌና፣ ናይ ብሓቂ ሓቢባ ኣና ኮኾብ ኤርትራዊት። ፅናሕ ይባያ፣ ፅናሕ ስምዓኒ። እሳሲ፣ ህዝቢ ስለ ዘሻደናሲ ግደፍዋ ዲኻ ኢልካ ወዲ ኸረን ኣይተረዳእትና ነታ ነጥቢ። ግን ኣነ ይገድፋ ነቲ ህዝቢ ግን ይግደፋ ከም ድላ ይገሽላዕ የብላ። ኣነ ግን ንመሰለይ ንኽብረይ ንራይተይ ግን ጠጠው ክብለ። ኣነ ጌጋ እንተገይረ ኸዓ ድላይኩም ግበሩኒ፣ ድላይኩም ግበሩኒ። ኣነ ኸዓ መስመረይ ሰጊሩ ብፍላይ ዘይ ኣነ ዝገብረኒ ሰብ ከዓ ክሳዕ መወዳእታ ከየብፃሕኩ ኣይዓርፍን እየ። እዚኣ እታ ነጥቢ። ስለዚ ወዲ ኸረን እንድሕር ኣነ ብዛዕባኣ ምምላሰይ ድሕር ኮይኑ ዝሕርቐካ ፀኒሑ ወይ ከዓ ግደፍያ ትብላ ኣለኻ ኮይንካ ኣነ ውልቃዊ ሕቶ እየ ዝሓደልኩ እታ ወረቐት ተምፅኣለይ ይብላ ኣለኹ። ኣነ ሓሽሽ ከም ዝሰቲ ኣይ ናይ ዶክተር ይመርሚርኒ ኣይ ናይ ቤት ፍርዲ ንዓይ ወሲንለይ ሓሽሽ እያ ትሰቲ ኢሉ እሳ ከተምፅኣለይ ደልየ ኣለኹ። በቃ ወይ ከተነፅራ ደልየ ኣለኹ። ኣነ ሸውሃት የብለይ ዋላ ናፍቆት ናይዚኣ የብለይን። ኣነ ብዛዕባኣ ክዛረብ ግን መሊኡ ፈሲሲ ናይዚኣ መወዳእታ የብሉ። ቀፅሉ ሕጂ ኣይገድፋን እየ ኣነ ደረቐኛ እየ ኣነ። ኣውዱ ብሌና ሰላም ሰላም። መጀመርታ እቲ ዋዕሮ ኤርትራዊት ንጽህቲ፣ ናይ ብሓቂ ኣነ ማለትሲ የድንቐኪ እየ። ብሓቂ ብሓቂ እየ ክብለኪ ንመጀመርታ ከማን ኣብ ገዛኺ ኣትየ፣ ምኽንያቱ ናይ ብሓቂ እስኺ በቃ ልዕሌኺ ኤርትራዊት የለን። ከም ናተይ ማለት እዩ፣ ናተይ ሓሳብ እዩ። ካልእ ብዙሕ ክዛረቡ ይኽእሉ እዮም። ብዘይገድስ ዝገበርክዮ ነገራት ገለ ኣነ ጉዳይ ኣይኮነን። ካልኣይ ከዓ ጓል ሳሕል ሽኮር ኣብዝላ ኣነ ከምዚአን ዓይነት ኤርትራውያን በቃ ክበራትዓ ክቕጽላ ተረዲኪ። ምኽንያቱ ልዕሌን ኤርትራዊ የለን። በቃ ከምዚ ሳክት ኣነ ሕጂ፣ ናይ ኣጋጣሚታት ዘጋጠመ ብዛዕባ ኣብ ውሽጥኽን ዘሎ ናይታ ሓንቲ ዝበላቶ፣ ኣሕዋት ኢኽን ትቃረባ ኢኽን በዓል ኣዲኣ ትፈልጥ ዝበላቶ ተነገር ተልዩ ከዓ እስኽን ምነንሕትክን ተረዳዳ። ከም ሰብ ግን ንዓኽን ዳውን ዝገብረክን ሰብ ተኾይኑ ስብለኪ ኣብ ቅድሜኽን ዝሴፈልክን፣ ብፍላይ ጓል ሳሕል ኣዱ ማለት እዩ። ኩሉ ኤርትራዊ ከዓ ይፈትወክን እዩ። ናይ ብሓቂ እየ ዝብለኪ ዘለኹ፣ ናይ ብልቢ። እንታይ ምስልኪ ሕጂ ኣዱ ብሌና ከምዚ ነይራ ገለ መለ ንዓይ ጉዳይ ኣይኮነን። ንዓይ ሕጂ ዘለኹ እዩ ደገዝሰኒ። ኩሉ ሰብ እኮ ሃገር ገዲፉ መፁ እኳ እዩ። ኣብዚ ከዓ ብዙሕ ፖለቲካ ተጫማሊቑ እዩ። ከዲኪ ሓደ ሰብ ኣምላኽ ይቕረ ከማ ንብል። መን እዩ ሰብ? ሰብ እኮ ሰብ እንታይ ሞይቱ እኮ ስጉ ይሽትት ይጨኑ። ሕጂ ንስኽን ከም ሰብ ባናና ከም ዝሸተት ዘይብል ሰብ የለን፣ ካባይ ጀሚርካ ማለት እዩ። ሕጂ እዚ ጓል ሳሕል ትንክፍን ኣዱ ብሌን ትንክፍ ማለት ክነግረኪ ጭራ ነብሪ መሓዝ ማለት እዩ። ኣብዚ መትከል ናይ ኤርትራውያን ኣብ መንጎ ኣቲኻ ካልእ ዘረባ ዝገብር ሰብ ከዓ ብዙሕ ኣይስምዖ። ወዲ መን እዩ? እንታይ እዩ? ንመን እንታይ ዕላማ ደልዩ? ከምዚ መራሰኒ ዝኣቱ ከዓ ኣነ ብወገነይ ደስ ኣይብለንን እዩ። ምክንያቱ ኤርትራውያን ብኤርትራውያን ጨፍጭፎ ከም ድሌትክን ማለት እዩ። እስኽን ኤርትራውያን ኢኽን፣ ዜጋ ኤርትራዊ ዘይኮነ እንድሕር ኣውፂና መወዳእታ ፈሊጥናዮ ከዓ ይጭፍጨፍ። ተደይ ኮይኑ ንዓኽን ተቐርበክን ኣነ ክሳብ ሕጂ ክሳብ መረጋገፂ ዘይረኸብኩ ማለት እታ ሰብ ክሳብ ዘይረጋገፅኩ በቲ ዝዛረበቶ ግን በቲ ዝገበራቶ ኣካይዳ በልኣ ጨፍልቓ ኣነ ጉዳይ ኣይኮነን። እንታይ ትዕግስቲ ስቕ በል፣ መን ተንኪፍካ ሕጂ ንዓኻ? ኣነ ብዛዕባኺ ኣይተዛረብኩን። ብዛዕባኺ ኣይተዛረብኩን። ትዕግስቲ ፈልጠኪ።